راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو سلام كبرى سماعتي لومي سولس شمون تمقابيت كلتاشان عسران كلتانيو مكتالكم من عدمكو أرستا زينا كقدم لكم إرتراوين أتلتات بأوروبا عبيت عوتات تقناصيفهم من قد أير سعود عرب نحري إرتراوي 11,000 ريال كقحس ببيت فردي تبينو ناي قعزو سند سنعكي بمبال نحانتي إرتراوي سدتنيا أب معرفو نفرتي زعقتو 3 سراحتنياتات إيميغريشن يوغندا ببلشونا تخصيصهم. هذه إذاعة إرنا. ناب زرزر زينا مسن سجر دما إيرتراوين أتلتات آرون كفلن يمان هايل السلاسين بسنبه شدشت مقابيت أب سيرادي لا اسبانيا أبز تقبر وردر قيامورر أب عود توقناتيفهم أتي 10 كيلومتر رحك أزنبر وردر مستجمره أولمبيكاوي أتلت يمان هايل السلاسين نستوسن رحكات كمرحو كيلو نيرو بدحري إجن أولمبيكاوي أتلت آرون كفلن نتمرحنت كاب يمان تركبو نبورنداوي تري ندوكيميانيايو ترايا قتلو نتقدم كساب أقام مفتسمتا بقدام نت أليوو يخون امبر تودر نخزازم بأمايت متروتات رحقات مسترفو اتي ود 24 عامت أتلت أب جواداتات اقرو موقداتي سلز وردو كحنكس ترايو نازيز استو عليه أب أسرو زو عليه تيري ندكم نايو دما نهرو بمزياد حديق وقيدو أب موداتا تيري نوددرو ب20 شمونتن دقائقن 4 كاليتاتن بمودا قدام يكوينو كعوتن كلو 10 كاليتات زتفنتتي أرونن 39 كاليتات زدحريمانن بقدم تختل كالاين سالساين ترتحيزم آرون بتزوردو موقداتي جواراتات اقري ناب حكمنا كمرح سلز نبرو اتا نعو تقباء وانجا سنة سرعات معدال شلمات قدم مجمارو أباري لنا حكمنا تقاديمو تقبلوا ناب هوسبيتال أغنيعو أب كالك أددم دما أتلت هابتوم ساميل بسنبه شدشت مقابيت أب فرنسا كتماكان أبز تسالته 10 كيلومتر زرحك أتوردر قوية أقري زخور عواد حافظو نتوردر وناني كبر وسن علم 15 مترون 10 مترون أوغنداوي جوشوا تشيبتيغاي ب26 دقيقة 4 كاليتاتن بمعمام كعوتلن كلو ودي 18 عامت إرتراوي هابتوم دما ب1 دقيقة كلتا كاليتاتن تفليو كالا أيترتا تسرعو كالي أوغنداوي أبيل سيكو وبوغنو بتوسخي 7 كاليتات دحيرو سالساي متاو نتشيبتيغاين هابتومن أب بوديوم تتصنبيروم كابرا سمعتنا نزن كالنزل تقاللي سفيه تحستو مدب سبورت أبناي ساعات زيفن ونا كغرب مقانو أقدمنا نزخاخركم من قد أير سعود عرب ناب مكسيكو نمقعز بسبين نختحلف نايم السقاقر فيزا يبل كان بمبال كاب قعزو نزمولو سو إرتراوي 11 ريال كخحس بيت فرت هاجر كم زوسنة ساود غازيتا حبيرا بمسرة حبريتا غازيتا اتي وليد محمد استسامي إرتراوي بمن قد أير سعود عرب كاب جدا تبقيسو ناب مكسيكو كتما كان كون نمبسحن بمن قد كوريا بيرو دما ناب جدا نخملسن يمدبو اتا تقعزو نفاري دما بسبانيا كتما مدريد كتحلف سلزلوا سراحتنياتاتا ناي قدن ناي اسبانيا مسقاقر فيزا وي ترانزيت فيزا كلو وكالو بمبال أوري دومو سراحتنياتات من قد أير سعود عرب نتي إرتراوي نفاريت كان مسقال زخل كلولو مغنيات بتوسخي أب اسبانيا بموراد أب هاقرات أوروبا عقبا كحتتيو بزبل ترطاريو وليد ناب بيت فرد سعود عرب أب زغربو كسي باسبانيا كسقر ناي ترانزيت فيزا كم زيد ليوب منصر من قد أير سعود عرب نزفتر المسناخل كخحصوت أليبو أب جدا زمدبرو من محدارا بيت فردي بزهابو بيين اتي إرتراوي قنع كم زلوب من رقاقات من قد أير سعود عرب 11 ريال ويدما أستات كل $900 كخحس بينو وليد بيت فرد سعود عرب بزهابو وساني عقوب مخانو كم زتغسي ساودي غازيتا أبتي بشدشت مقابي زسفرتو عنكت سبتيبا نسونتي كسينا بيت فردي كغربن كلو حيالو قربتو أب سعود عرب نسعوداو تكال كسيسكا كتعوتاي تخلنيخا زبل تسفا زغور زربان لاقصن يزنبلو من باروم قليصو أب تمساسال زينا أب يوغندا ناي قعزو سند سنعكي بمبال نحانتي إرتراوي سدتنيا أب معرفو نفرتي انتبه كاب مقشا زعقتو 3 سراحتنياتات كفلي إيميغريشن تهاجر ببلشونا تخصيصهم هب قيدي كم زاتو معكنا زينا كاب كامبالا حبيرن اتوم سراحتنياتات إيميغريشن نتا إرتراويت كاب بيت صحفت قدايم مينستر نزدوهبا ناي يحلف فقد زتسنعي بمبال كاب مقشا بمقلكال نفاريت كتحدقا بمقبارهم ناي لعلي $800 كسارة كم زسعبولا تتغيسو
ሰራሕተኛታት ኢሚግሬሽን ዩጋንዳ ኤርትራውያን ንዝርከብዎም ስደተኛታትን በጻሕቲ ሃገርን ዝተሰንዐ ሰነዳት ጉዕዞ ከይከውን ብዝብል ምስምስ ናይ ጉዕዞ ምስንኻል ብምፍጣር ግቦ ከም ዝሓቱ ዝግለጽ። እዞም ክልተ ደቂ ኣንስትዮን ሓደ ወድን ዝኾኑ ኣባላት ክፍሊ ኢሚግሬሽን ዩጋንዳ ብተመሳሳሊ ጉዳይ ተጠርጢሮም እዮም ብ3 መጋቢት ኣብ ቀይዲ ኣትዮም። ኣህዱ ምቁፅጻር ብልሽውና ነዞም ጥርጥራት ክሕዞም ዝኽኣለ መንነቶም ዘይጠቐሶም ወገናት ብዛዕባ ተፈጻሚ ሓበሬታ ስለ ዘቕረቡሉ ምዃኑ መርበብ ሓበሬታ ዴይሊ ሞኒተር ኣገንዚቡ። ዳይሬክተር ክፍሊ ዜግነትን ኢሚግሬሽንን ዩጋንዳ ሜጀር ጀነራል አፖሎ ካስቲታጎዋ ነታ ስማ ዘይተጠቕሰት ኤርትራዊት ይቕሬታ ብምሕታት ናይ ጉዕዞ ሰነድ ከም ዘዳለውላ መደበር ቴሌቪዥን ዩጋንዳ ቦገና ጸብጺባ። ከብራ ሰማዕትና ዜና ተዛዚሙሎ ሰሙናዊ መደብ ስፖርት ክስዕብ እዩ። ሰላም ከመይ ተቐንዩ ዝኸበርኩምን ዝኸበርክንን ተኸታተልቲ መደብና ኣብ ናይ ሎሚ 8 መጋቢት 2022 ሰሙናዊ ናይ ስፖርት መደብና ንምስሓብ ሃገራት ጋንታ ኩዕሶ እግሪ ኤርትራ ካብ ቀድመ መጻረይ ግጥማት ንዋንጫ ኣፍሪቃ 2023 ንዓወታት ኤርትራውያን ኣትሌታት ኣሮን ክፍለን የማነ ሃይለ ስላሴን ኣብ እስጳኛ፣ ኣትሌት ሃብቶም ሳሙኤልን ተቐዳዳማይ ቢንያም ግርማይ ናብ ፈረንሳ፣ ተቐዳዳሚት ኣድያም ዳዊት ኣብ ደቡብ ኣፍሪቃ ከምኡን ካልኦት ዝተፈላለዩ ሓበሬታታት ስፖርት ሒዝናልኩም ኣብ ሰዓትና ደበኺልና ኣለና። ከተከታተሉና በኽብሮት ንዕድም። ኤርትራውያን ኣትሌታት ኣሮን ክፍለን የማነ ሃይለ ስላሴን ብሰንበት 6 መጋቢት ኣብ ሴራዴላ እስጳኛ ዝተገብረ ውድድር ጉያ ሞሮር ዓብይ ዓወት ተጎናጺፎም። እቲ 10 ኪሎ ሜትር ርሕቀት ዝነበረ ውድድር ምስ ተጀመረ ኦሎምፒካዊ ኣትሌት የማነ ሃይለ ስላሴ ንዝተወሰነ ርሕቀት ዝመርሖ ክኸውን ከሎ ብድሕሪ ግን ኦሎምፒካዊ ኣትሌት ኣሮን ክፍለ ነቲ መሪሕነት ካብ የማነ ተረኪቡ ንብሩንዳዊ ተሪ ንድኩሞንዳዮ ጥራይ ኣኸቲሉ ነቲ ቅድድም ክሳብ ኣጋ መፈጸምታ ብቐዳምነት ኣልይዎ። ይኹን እምበር እቲ ውድድር ንኽዛዘም ብማይት ሜትሮታት ጥራይ ምስ ተረፎ እቲ ወዲ 24 ኣትሌት ኣብ ጨዋዳታት እግሩ መጉዳእቲ ስለ ዝወረዶ ክሕንክስ ተራዩ። ነዚ ዝተውዓለ ኣብ ኣሰሩ ዝወዓለ ተሪ ንድኩሞንዳዮ ድማ ናህሩ ብምዝያድ ሓዲግዎ ኸይዱ። ኣብ መወዳእታ ተሪ ንውድድሩ ብ28 ደቂቕን 4 ካልኢታትን ብምውዳእ ቀዳማይ ክወፅእ እንከሎ 20 ካልኢታት ዝተፈንተተ ኣሮንን 39 ካልኢታት ዝደሓረ የማነን ብቕደም ተኸተል ካልኣይን ሳልሳይን ተርታ ሒዞም። ኣሮን በቲ ዝወረዶ መጉዳእቲ ጨዋዳታት እግሪ ናብ ሕክምና ከምርሕ ስለ ዝነበሮ እታ ንዕኡ እትግባእ ዋንጫ ስነ ስርዓት ምዕዳል ሽልማት ቅድሚ ምጅማርዩ ኣብ ባሬላ ናይ ሕክምና ተጋዲሙ ተቐቢልዋ ናብ ሆስፒታል ኣቕኒዑ። ኣትሌት ሃብቶም ሳሙኤል ብሰንበት 6 መጋቢት ኣብ ካን ፈረንሳ ዝተሳለጠ 10 ኪሎ ሜትር ዝርሕቀቱ ውድድር ጉያ እግሪ ዘኹርዕ ዓወት ሓፊሱ። ነቲ ውድድር ኣብ ዓውዲ ቅድድም ጉያ እግሪ ኦሎምፒክስ ሻምፒዮን ዓለም፣ ሻምፒዮን ኣፍሪቃን ጉያ ሞሮርን ብርክት ዝበለ ማዳልያታት ዘንጠልጠለን ወናኒ ክብረ ወሰን ዓለም 5000 ሜትሮን 10000 ሜትሮን ኡጋንዳዊ ጆሹዋ ቼፕቴጋይ ብ26 ደቂቕን 49 ካልኢታትን ብምዕማም ክዕወተሉን ከሎ ወዲ 18 ዓመት ኤርትራዊ ሃብቶም ድማ ብ1 ደቂቕን 2 ካልኢታትን ተፈልዩ ካልኣይ ተርታ ተሰሪዑ። ካልእ ኡጋንዳዊ ኣቤል ሲኮዎ ወገኑ ብተወሳኺ 7 ካልኢታት ድሒሩ ሳልሳይ ብምእታው ንቼፕቴጋይን ሃብቶምን ኣብ ፖድዮም ተጸንቢርዎም። ተቐዳዳማይ ቤልጂማዊት ወርልድ ቱር ቲም አንተርማርሼ ዋንቲ ጎበር ማተሪዮ ኤርትራዊ ቢንያም ግርማይ ብሰንበት 6 መጋቢት ኣብ ጀመረ መበል 80 ውድድር ብሽክለታ ዙር ፓሪ ኒስ ኣብ ቀዳማይ መድረኽ ሻልሻይ ደረጃ ድሕሪ መሓዙ ንጻዕዳ ማልያ ብሉጽ መንእሰይ ኣብ ኢዱ እትይዋ። እቲ ብቕድሚት ማል ሰንበት ዝተሰላሰለ 159.8 ኪሎ ሜትር ርሕቀት ሸፈነ ውድድር ብሽኳ ክዛዘም ትጽቢት ተገይሩሉ እኳ እንተነበረ እቲ ጉዕዞ ክፍጸም 17 ኪሎ ሜትር ምስ ተረፎ ግን 3 ተቐዳደምቲ ኔዘርላንዳዊት ወርልድ ቱር ቲም ጀምቦ ቪዝማ ማለት ፈረንሳዊ ክሪስቶፍ ላፖርት፣ ስሎቬንያዊ ፕሪሞዝ ሮግሊክን ቤልጂማዊ ቮውት ፋን ኤርትን ንመወዳድርቶም ጠንጢኖም ብምኻድ ብቕደም ተኸተል ኣብ መስመር ዓወት በጺሖም። ኣባል ፕሮ ኮንቲኔንታል ቲም ቶታል ኤነርጂስ ፈረንሳዊ ፒሬ ላቶር ብግዲኡ ንበይኑ ኣምሊጡ 4ይ ደረጃ ክሕዝ እንከሎ 22 ካልኢታት ድሒራ ኣብ መወዳእታ ዝበጽሐት ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ከ ቢንያም ግርማይ ብዴንማርካዊ ተቐዳዳማይ ኣሜሪካዊት ወርልድ ቱር ቲም ትሬክ ሴጋፍሬዶ ማድስ ፔደርሰን ጥራይ ተቐዲሙ 6ይ ደረጃ ተሰሪዑ። ከም ውፅኢት ናይ ዝኻ ንኹሎም ኣብቲ ዙር ዝሳተፉ ዘለው ትሕቲ 23 ዝዕድሚዮም ተቐዳድምቲ በሊጹ ጻዕዳ ማልያ ክለብስ በቒዑ። ቢንያም ድሕርቲ ውድድር ኣብ ዝገበሮ ቃለ መጠይቕ እዚ ዝእመን ኣይኮነን፣ መጀመርያ ኣካል ውድድር ፓሪኒስ ብምዃነይ ብምቕጻል ድማ ኣብዚ ናይ መጀመርያ ናይ ወርልድ ቱር ቅድድመይ ጽቡቕ ውፅኢት ክሕዝ ብምኽኣለይ ናይ ብሓቂ ኣዝየ ተሓጒሰ ኣለኹ።
ክለብ ጃምቦ ቪዝማ ኣመና ሓያላት ከም ዝኾኑ እኳ እንተረኣና ዓባይ ጉጅለ ኣብ ዘካየደቶ ሽኳ ካልኣይ የወፅየ እዚ ንዓይ ጽቡቕ እዩ ምኽንያቱ ኣብ ጽቡቕ ቁመና ከም ዘለኹ ዘመልክት ምናልባት ኣብ ዝመጽእ ዘሎ መዓልትታት እውን ካብ ዝሓሸ ውፅኢት ክረክብ ተኽእሎ ኣለኒ ከምዚ ናይሎም መዓልቲ ክብድ ዝበለ መድረኽ ክርከብ እንከሎ ኣዘየ ዝተባባዕ ሰሉስ ኣብ ዓቐብ ንዝውዳእ ቅልድም እውን ተሃንጢ ኣለኹ እዘን ስዕባ ክልተ መዓልትታት ንዓይ ምቹኣት ክኾና ይኽእላየን ጻዕዳ ማልያ ለቢሰ ኣብ ፖድዮም ብምሕኳረይ ንጋንታና ብሓቂ ኣገዳሲ እዩ ንኽትዕወት ኣመና ከቢድ እኳ እንተኾነ ምስ ቀዳሞ 3 ተቐዳድምቲ ክስራዕ ግን ማሕረ እዩ ንኸምኡ ኢና ድማ ዓሊምና ዘለና ብምባል ተስፉ ገሊጹ ዓመታዊ ኣብ መጀመርያ ወርሒ መጋቢት ስለ ዝካየድ ቅድድም ናብ ፀሓይ ዝብል ስም ዝሓዘ ኣብ 1933 ጀመረ ዙር ፓሪኒስ ሓደ ካብቶም ገዳይም ውድድራት ብሽክለታ ኮይኑ ኣብዚ ክሳብ ዝመጽእ ሰንበት 13 መጋቢት ዝቕጽል ናይ ሎሚ ዓመት መሰናድኡ ኣብ 8 መድረኻት 196.4 ኪሎ ሜትር ክሽፍን እዩ ኣብ ዝሓለፈ ወርሒ ለካቲት ትምህርቲ ንምቕሳም ናብቲ ኣብ ደቡብ ኣፍሪቃ ዝርከብ ማእከል መሰልጠኒ ቅድድም ብሽክለታ ዓለም ዘምርሐት ኤርትራዊ ተቐዳዳሚት ኣድያም ዳዊት ብቐዳም 5 መጋቢት ኣብ ዝተገብረ ሳልሳይ መድረኽ ውድድር ብሽክለታ ዙር ካፕ ንደቡብ ኣፍሪቃውያን ካትሪን ኮሊንን ኮርተን ዌብን ረቲዓ ዕውቲ መድረኽ ኮይና ብዘይካዚ ኣድያም ብሰንበት 6 መጋቢት ኣብ ዝቐጸለ 4ይ መድረኽ ንካትሪን ኮሊን ተኸቲላ ካልኣይ ደረጃ ሒዛ ብሓፈሻ ኣብዚ ን4 መዓልታት ዝቐጸለ ዙር ኣድያም ሳልሳይ ደረጃ ብመሓዝ ምስ ካትሪን ኮሊንን ኮርቴን ዌብን ሓቢራ ኣብ መድረኽ ሽልማት ደይባ ምናስ ሓፍታ ንኣባል ሃገራዊት ጋንታ ኤርትራ ነበር ዮሃና ዳዊት ዝኾነት ጓል 19 ዓመት ኣድያም ኣብ ኤርትራ ምስ ክለብ ደንደንያ ትነጥፍ ነይራ ንሳ ኣብ ዝሓለፈ ዓመት ኣብ ውድድር ሻምፒዮን ኤርትራ ካልኣይ ደረጃ ዝሓዘት ክትከውን ከላ ኣብ ወርሒ ሕዳር 2021 ድማ ብወሉል ግዜን ብምሕኳር ዓቐብን ብልጽቲ ተቐዳዳሚት ተሰይማ ካብ ፌደሬሽን ቅድድም ብሽክለታ ዞባ ማእከል 2 ቱርናዓት ሽልማታት ክትዓተር በቂዓ ሃገራዊት ጋንታ ኩዕሶ እግሪ ኤርትራ ካብ መጻረዪ ውድድር ዋንጫ ኣፍሪቃ ብገዛእ ፈቓዳ ተገሊላ ኮንፌደሬሽን ኩዕሶ እግሪ ኣፍሪቃ ወይ ካፍ ነቲ ካብ 23 ሰነ ክሳብ 23 ሐምለ 2023 ዓ.ም ኣብ ኣይቮሪ ኮስት ዝእንገድ መበል 34 ውድድር ዋንጫ ኣፍሪቃ ጸወታ ሃገራት ንምፍላይ ንዝካየድ መጻረዪ ግጥማት ዝውዕል ስነ ስርዓት ዕጫ ቀድሚ መጻረዪ ጸወታታት ብዓርቢ 21 ጥሪ ኣብ ከተማ ዱዋላ ካሜሩን ኣብ ዘውደቐሉ ሃገራዊት ጋንታ ኤርትራ ምስ ሃገራዊት ጋንታ ቦትስዋና ከም እተደላደለት ዝዝከር እዩ ግጥም ቀዳማይ እግሪ 21 መጋቢት ኣብ ከተማ ኣስመራ ግጥም ካልኣይ እግሪ ድማ ድሕሪ 8 መዓልታት ኣብ ከተማ ፍራንሲስታውን ክካየድ እውን መደብ ተሰሪዑ ነይሩ ይኹን እምበር ሃገራዊ ፌደሬሽን ኩዕሶ እግሪ ኤርትራ ናብ ኮንፌደሬሽን ኩዕሶ እግሪ ኣፍሪቃ ብጽሕፎ ደብዳቤ ኤርትራ ካብቲ ውድድር ከም ሰሓበት ስለ ዘፍለጠት እቲ ግጥም ምስራዙን ቦትስዋና ድማ ብቐጥታ ናብ ውድድር መጻረዪ ግጥማት ከም ዝሓለፈትን ካፍ ኣብ ዘርግሖ ሓበሬታ ኣፍሊጡ ኤርትራ ብምንታይ ምኽንያት ካብቲ ግጥም ከም ዘንሰሓበት ካፍ ዝሃቦ መግለፂ እኳ እንተዘየለ ተጻወታ ኣብ ቦትስዋና ከይተርፉ ስጋኣት ሕዲራ ክትከውን ከም ትኽእል ግን ይጥርጠር ሃገራውያን ጋንታታት ኤርትራን ቦትስዋናን ኣብ ወርሒ ጥቅምቲ 2015 ኣብ መጻረዪ ጸወታታት ንውድድር ዋንጫ ዓለም ተራኺበን ነይረን ብናይ ክልተ እግሪ ድምር ቦትስዋና 5-1 ድማ ክትዕወት ክኢላ ኣብቲ እዋን 10 ኣብ ውሽጢ ሃገር ጻወቱ ኣባላት ሃገራዊት ጋንታ ኤርትራ ማለት ኢሳያስ ሃብተገርግሽ ምናሴ ሰለሙን ኣሌክሳንደር ርእሶም ሳምሶን ኣረፋይነ ፊልሞን አብርሃም ዘርኢት ዮሃንስ ቢላል ጥዑም ዮሃንስ ሓድሽ ሙሴ ነጋስን ሄኖክ ሰመረን ኣብ ከተማ ፍራንሲስታውን ቦትስዋና ብምትራፍ ዕቑባ ሓቲቶም ኣብ መጀመርያ መንግስቲ ቦትስዋና ነቶም ተጻወቲ ብሓይሊ ኣገዲዱ ናብ ሃገሮም ክመልሶም ፈቲኑ ምንባሩ ይዝከር ኤርትራውያን ተጣበቕቲ ሰብኣዊ መሰላት ብዝገበርዎ ጻዕርታት ግን እቶም ተጻወቲ ብሓይሊ ካብ ምምላስ ድሒኖም ኣብታ ሃገር ዕቑባ ክረኽቡ በቂዖም ብድሕሪ እዚ ድራማዊ ፍጻሜ እታ ሃገራዊት ጋንታ ኣህጉራዊ ግጥማት ካብ ምክያድ ንገለ ዓመታት ተሓሪማ ድሕሪ ምጽናሕ ኣብ 2019 ዳግማይ ምጋሳብ ጀመረትሉን ደቂ ተባዕትዮ ይኹኑ ደቂ ኣንስትዮ ኣባላታ ካብ ምህዳም ኣይዕረፉን ኣብ ወርሒ ጥቅምቲ 2019 5 ደቂ ተባዕትዮ ኣብ ወርሒ ታሕሳስ 2019 7 ደቂ ተባዕትዮ ከምኡውን ኣብ ወርሒ ሕዳር 2021 5 ደቂ ኣንስትዮ ኣባላት ሃገራዊት ጋንታ ኤርትራ ኣብ ዩጋንዳ ከም እተሰወሩ ናይ ቀረባ ተዘክሮ እዩ እቲ ንኤርትራ ምስ ቦትስዋና ዝጸመደ ኣብ ዝሓለፈ ወርሒ ጥሪ ዝወፅእ ዕጫ ኣብ መንጎ ኣብ መሳልል ፊፋ ኣብ ታሕተዋይ ደረጃ ዝስርዓ 12 ሃገራት ዝተገብረ ክኸውን ከሎ በቲ ሽዑ ዝተነጸረ ዕጫ ሳውቶሜ ፕሪንቺፕ ምስ ማውሪሽስ ጅቡቲ ምስ ደቡብ ሱዳን ሲሸልስ ምስ ሌሴቶ ሶማልያ ምስ ኤስትዋኒ ቻድ ምስ ጋምቢያ ክራኸባየን ቦትስዋና ዘላተን 6 ዕውታት ሃገራት ድማ ምስ ካልኦት 42 ሃገራት ድሕሪ ምጽምባረን ኣብ 12 ጉጅለታት ተኸፋፊለን ቀዳማይ ወይ ካልኣይ ደረጃ ብምሓዝ ናብ ኣይቮሪ ኮስት ንምምራሕ መጻረዪ ግጥማተን ከሰላስላየን
ዝሓለፈ ቀዳም 5 መጋቢት ኣብ መንጎ ቀንዲ ሜክሲካውያን ተሃላለኽቲ ክለባት ኩዌሬታሮን ኣትላስን ኣብ ዝተገብረ ግጥም ደገፍቲ ክልተን ጋንታታት ብዝፈጠርዎ ደማዊ ግጭት ብውሕዱ ልዕሊ 2 ደርዘን ተዓዘብቲ ግዳይ ከቢድ መጉዳእቲ ኮይኖም ብሰንክቲ ኣብ መበል 63 ደቓይቕ ናይ ጸወታ ዘጋጠመ ዕግርግር ኣብ ፈለማ 17 ሰባት ከም ዝሞቱ ዝሕብር ዜና ተቓሊዑ እኳ እንተነበረ ድሕሪ ግን ክልተ ኣዝዮም ዝተወጽዑ ዝርከብዎም 26 ሁስያት ናብ ሆስፒታል ከም ዘምርሑን ዝሞተ ሰብ ከም ዘየለን ሰበስልጣን ናይታ ህውከት ዝተፈጥረላ ከተማ ሳንቲያጎ ኩዌራተሮ ኣነጺሮም እቶም ሕድሕዶም ዝተባእሱ ናይ ክልተን ጋንታታት ደገፍቲ ካብ ስፍራ ተዓዘብቲ ሓሊፎም ናብ ማእከል መጻወቲ ሜዳ ኣትዮም ብጉስጢ ረግሒት ብመንበራትን ሓፃዊንን ከም ዝተሃራረሙን ነቲ ሜዳ ናብ መድረኽ ናጻቕልስ ከም ዝለወጥዎን ተሓቢሩ ብሰርዚ ድማ ኩሎም ተጻወትቲ ናይታ ኣብ ዘይ ሜዳ እትጻወት ዝነበረት ክለብ ኣትላስን ኩዌራታሮን ናብ ክፍሊ መቐየሪ ክዳን ክሃድሙ ተገዲዶም ገለ ክፋል ናይቶም ኣብ ባእሲ ዝተጸምዱ ተዓዘብቲ ብዘይካ ኣብ ልዕሊ ሰብ ዘውረዶ ጉዳት ንመንበር ተቐየርቲ ንመቆጻጸሪ ቫርን ካልእ ንብረት ናይቲ ስታድየምን ኣብ ርእሲ ምዕናዎም ንሰኪዕት ልዳት ሓላዊ ማዕፀውን ብኻራ ክቐድዎ ከም ተራእዩ ካብቲ ሃገር ዝወፁ ጸብጻባት ኣፍሊጦም ክልተ ዩክራናውያን ተጻወትቲ ኩዕሶ እግሪ ኣንጻር ወራር ሩስያ እናተዋግኡ ከለው ህይወቶም ከም ሳኑ ኣህጉራዊ ፌደሬሽን ማሕበር ፕሮፌሽናል ተጻወትቲ ኩዕሶ እግሪ ዓለም ማለት ፊፍፕሮ ኣረጋጊጹ እቶም ግዳያት ሞት ዝኾኑ ክልተ ተጻወትቲ ምስ ክለብ ሆስቶሜል ዝነጥፉ ወዲ 25 ዓመት ዲሜትሮ ማርኔቲኮን ሓላው ልዳት ክለብ ካርፖቲ ሊቪቭ ወዲ 21 ዓመት ቪታሊ ሳፒሎን ፊፍፕሮ ንሞት እዞም ክልተ ስፖርታውያን ኣመልኪቱ ኣብ ዘውፅኦ ዕላው ናይ ሓዘን መግለጺ ንስድራ ቤት ዕሩኽን ደጋንታ ነቶም ሞወቲ ጽንዓት ብምምናይ ዝተሰምዖ ጓይ ገሊጹ ወላዲኡ ንቪታሊ ሳፒሎን ብግዲኡ ቢልድ ንዝተባለት ጀርመናዊት ጋዜጣ ኣብ ዝሃቦ ቃል ወደይ ሕጉስን ላግፂ ዝፈቱን እዩ ነይሩ ዝተረግመ ደብዳብ ነፈርቲ ፑቲን ንውላደይ ካብ ኢደይ መንዚዕኒ ብርግጽ ክዋጋእ ደሊ ነይሩ ፈለማ ሓንቲ ታንክ ተበላሽያ ካልአይቲ እውን ከምኡ ተበላሽያ ንሱ ግን ብዝኾነ ይኹን ኣጋጣሚ ነቲ ግንባር ሓዲጉ ክወፅእ ኣይደለየን ሳልሳይ ዕጥቂ ንኽውሃቡ ሓቲቱ እቲ ዕጥቂ ድማ ዘለኣለማዊ ድቃስ ኣምፂሉ ብምባል ንኣማውታ ውላዱ ብምረት ኣረድዩ ኣብዚ ሕጂ እዋን ዝበዝሑ መንግስታት ዓለምን ሰብ ሞያ ጥዕናን ዜጋታቶም ክታበት ኮቪድ-19 ክወስዱ ኣብ ዝምሕፀንሉን ዘተባብዕሉን ዘለዉ እዋን ፕረዚደንት ሩማንያዊት ክለብ ስቴዋ ቡካሬስት ጂኪ ቤካሊ ክታበት ጸረ ኮቪድ-19 ሓይልኻ የዳኸም እዩ ብዝብል ፈሊጥ ዝተኸትቡ ተጻወቲ ከም ዘይፈርም ብምግላጽ ንሓያሎ ወገናት ኣስደሚሙ እቲ ፖለቲከኛን ነጋዳይን ዝኾነ ወናኒ እቶም ክታበት ጸረ ኮቪድ-19 ዝወስዱ ብዝያዳ ናይቶም ምኽታብ ዝተሓሰሙ ወገናት ኣብ ሆስፒታል ሞት የጋጥም ከም ዘሎ ኣብ ርእሲ ምምጓቱ ንወዲ 36 ዓመታት ቃዓይ ክንፊ ኪፕሪያን ዲያክ ከም ኣብነት ብምቕራብ ተጻወቲ መቐናቕንቲ ዝኾና ክለባት ሲኤፍኤር ኩልጅን ራፒድ ቡካሬስትን ክታበት ብምውሳዶም ኣብ እዋን ግጥም ይሰሓጉ ከም ዘለው ክረድእ ፈቲኑ ንሱ ክትስሕቁ ትኽእሉ ኢኹም ኣነ ግን ምናልባት ቅኑዕ ክህሉ ይኽእል እየ እቶም ዝተኸትቡ ተጻወቲ ሓይሎም ይዳኸም እዩ እዚ ስነ ፍልጠታዊ ነገር እዩ ተጻወቲ ሲኤፍኤር ኩልጅ ምስ ራፒድ እናተጻወቱ ተዓዚብኩሞም ዶ ዳርጋ ሃለዋቶም ዘጥፍዮም ዝመስሉ ነይሮም ኣብ ባይታ ጠንቀላዕላዕ ክብሉ ውዒሎም ወላ ነዞም ኣብ ጋንታና ዘለው ገለ ዝተኣኻኸቡ ተጻወቲ የስተውዕለሎም እየ እቲ ክታበት ንኹሎም እኳ እንተዘይኮነ ነቶም ቁሩብ ዕድመ ድፍእ ዘበሉ ብዝያዳ በኣሉታ ይጸልዎም እዩ ብምባል መረዳእቱ ኣውኪዩ እቲ ኣብ 2003 ዓመተ ምህረት ፈለማ 51 ሚእታዊት ጸኒሑ ድማ ተወሳኺ 15 ሚእታዊት ብርኪ ክለብ ቡካሬስት ዝወነነ ቤካሊ ወሲኹ ኣባልና ክላውዴ ኬሰሩ ምስ ቡልጋራዊት ክለብ ሉደገረትስ ን6 ወርሕ ብልቓሕ ጸኒሑ ናብ ጋንታና ኣብ ዝተመልሰሉ ተኸቲቡ ስለ ዝመፀ ደጊም ኣብቲ ዝለዓለ ደረጃ ክጻወተሉ ዘኽእል ዓቕሚ ኣይነበሮን ናብዚ ናትና ደረጃ ብቕዓት ክትምለስ ዝኽእል ኣይኮነን ካብ ክለብ ቡካሬስትን ሲኤፍኤር ኩልጅን ወፂኻ ኢኻ ኣብ ሩማንያ ክትጻወት ትኽእል ብምባል ምሳና ውዕል ስለ ዝነበሮ ገንዘቡ ይሂበዮ ድሓን ከርእየካ ክልተ ግዜ ከዛረበካ የሉኒ እንተኾነ ግን ዘርእየኒ ነገር ኣይነበሮን ብምባል ንምጉቱ ብኣብነት ክድርዖ ጽዒሩ ብምጉት ጂኪ ቤካሊ ብዙሓት ወገናት ዝነደሩ ክኾኑ ከለው መንግስቲ ሩማንያ ብወገኑ ቤት ጽሕፈት ሃገራዊ ሓበሬታ ኣብ ማሕበራዊ ማህደሩ ኣብ ዘውፅኦ መግለጺ ተጻወቲ ክታበት ኮቪድ-19 ስለ ዝወስዱ ዓቕሞም ይኹን ሓይሎም ኣይዳኸምን እዩ ብመንጽር ሕክምናውን ስነ ፍልጠታውን ኣረኣያታት ነዚ ክናፈስ ዝቐነየ ወረ ዝድግፉ መጽናዕታት የለውን ክታበት ኮሮና ቫይረስ ንብቕዓትን ዓቕምን ተጻወቲ በኣሉታ ኣይጸሉን ጥራይ ዘይኮነስ እኳ ደኣ በንጻሩ ለበዳ ኮቪድ-19 ነዊሕ እዋን ዝጸንሕ ኣሰር ኣብ ውሽጥና ከም ዝሓድግን እዚ ድማ ኣብ ብቕዓት ስፖርታውያን ኣሉታዊ ጽልዋ ከም ዘለዎ ዘርእዮ እኹላት መጽናዕታት ኣለዉ ሓደራኹም ጥዕናኹም ንምሕላው ትወስድዎ ሓበሬታ ካብ ወግዓውያንን እሙናትን ምንጭታት ይኹን ብምባል ኣተሓሳሲቡ ግሪጎሪ ካርቲያኑ ዝተባሃለ ጋዜጠኛ ኣብ ሸነኹ ብወገነይ 10 ናይዚ ክፍለ ዘመን ዝዓሸውን ነውራማትን መግለጺታት
ክሰርዕ እንተዳ ኮይነ ጂኪ ቤካሊ ከምኡ እኳ እንተዘይበልኩ እቲ ንሱ ዝሃቦ መግለፂ ግን ናይ ኣብድታት ኣብ ልዕሊ ምዃኑ ዘይቅኑዕ ሕሱርን ፈላላይን እዩ ብምባል ኣብ ልዕሊ እምነት ቤካሊ ዘለዎ ነቐፌታ ሰንዲዩ ወዲ 63 ዓመት ቤካሊ ከምዚ ዝኣመሰለ ኣዘራራብ ርእቶ ክህብ ናይ መጀመሪኡ ከም ዘይኮነ ይዝንገር ንሱ ኣብ 2018 ምስ ፕሮ ኤክስ ዝተባለ ቴሌቪዥን ሮማንያ ኣብ ዝገበሩ ዕላል ብደቂ ኣንስትዮ ዝቆመት ጋንታ ከምስርት መደብ ኣለዎ እንተዳ ኮይኑ ኣብ ዝተሓተተሉ ኣንጻር ድሌት እግዚኣብሔር ክትሰርሕ ኣይትኽእልን ኢኻ ጓል ኣንስተይቲ ከመይ ጌራ ኩዕሶ ትጻወት ንኩዕሶ እግሪ ኢላ ዝተሃንጨት ኣይኮነትን ኣካላታ ንኩዕሶ እግሪ ኣይበቅዕን እዩ ሓደገኛ እዩ ጓል ኣንስተይቲ ምልክዕቲ ክትከውንን ነንጻራዊ ጾታ ክትስሕብን እያ ተፈጢራ ንደቂ ኣንስትዮ ኩዕሶ እግሪ ከም ዝጻወታን ከምኡውን ከም ዝጓሰጣን ብምግባር ንሃስየን ኣለና ኩዕሶ ኢድ ኩዕሶ መርበብ ኩዕሶ ሰኪዕት ብሓጺሩ ጎነጽ ዘይብሉ ስፖርትን ከዘውትራ ዘለወን ኢሉ መልሲ ብምሃቡ ንብርክት ዝበላ ደቂ ኣንስትዮን ተጣበቕትን ኣቆጢዑ ነይሩ እዚ ኣብ 2004 ከምኡውን 2009 ኣብ ፕረዚደንታዊ ምርጫ ሃገሩ ዝተወዳደረ ወናኒ ብተወሳኺ ኣብ ሓደ እዋን ተጻወተይ ምስ ኣፍቀርቶም ጸታዊ ርክብ ምፍጻም የብዝሑ ስለ ዘለው ሎም ቅነ ጽቡቕ ይጻወቱ የለውን ኣባላት ክለብ ሲኤፍኤር ግን ኣብ ሰሙን ሓደ ግዜ ጥራይ ምስ ኣንስቶምን ኣፍቀርቶምን ስለ ዝራኸቡ ኣብ ዝሓሸ ኣቃውማ ኣለው ብምባል ንስጊን ጥራውነትን ዕቡድን ባህርያቱ ኣንጸባሪቑ ነይሩ ኣባል ባይቶ ኤሮጳን ሮማንያን ዝነበረ ቤካሊ ኣብ 2001 ዓ.ም ኣብ ሓደ መደበር ቴሌቪዥን ባጫው ትሕዝቶ ዘለዎ ስፖርታዊ መደብ ንተዳሉ ኣፍሪቃዊ ዘርኢ ዘለዋ ማሎንጋ ፓራፋይት ዝተባለት ኣቕራቢት ህበይ ኢሉ ብምጽራፉ ኣብ 2012 ነተጻዋታይ ክለብ ሊቨርፑል ዝነበረ ፈረንሳዊ ሎራን ሲናማ ፓጎሌ ጸሊም ሕብሪ ስለ ዘለዎ ጥራይ ንምዕዳግ ብምሕንጋዱ ከምኡውን ኣብ ልዕሊ ኣብ ሮማንያ ዝርከቡ ውሑዳን ብዘንጸባርቕ ንዕቀት ዓሌታዊ ኣተሓሳስባን ኣረኣያን ከም ዘሎ ብሰፊሑ ይውረየሉ ናብ ሩዕ ፍጻሜ ሻምፒዮንስ ሊግ ኤውሮጳ ካብ ሰገራ 8 ክለባት እተን ፍርቀን ሎምን ጽባሕን ብዝካየዱ 4 ጸወታታት ክልለየን በቲ ተሰሪዑ ዘሎ መደብ መሰረት ሎሚ ሰዓት 11 ምሸት ጀርመናዊት ክለብ ባየር ሙኒክ ኣብ ቀዳማይ እግሪ 1-1 ዝገተረታ ኦስትሪያዊት ክለብ ዛልስቡርግ ኣብ አሊያንዝ አሬና ሙኒክ እንግሊዛዊት ክለብ ሊቨርፑል ድማ ነታ ናብ ከተማ ሚላን ተጓዒዛ 2-0 ረቲዓታ ዝነበረት ኢጣልያዊት ክለብ ኢንተር ሚላን ኣብ ስታዲየም አንፊልድ ከእንግደን ጽባሕ ረቡዕ ኣብ ተመሳሳሊ ሰዓት ኣብ ቀዳማይ ርክብ ብገፊ 5-0 ተዓዊታ ምሕላፋ ዳርጋ 100% ዘረጋገጸት እንግሊዛዊት ክለብ ማንቸስተር ሲቲ ንፖርቱጋላዊት ክለብ ስፖርቲንግ ኣብ ስታዲየም ኢትሓድ ክትቅበላን ከላ ፈረንሳዊት ክለብ ፓሪስ ሳን ዠርማን ድማ ቅድሚ 3 ሰሙን ዝረኸበቶ ናይ 1-0 ጸቢብ ዓወት ንምውሓስ ኣብ እስጳኛ ስታዲየም ሳንቲያጎ ቤርናቡ ምስ ክለብ ሪያል ማድሪድ ክትፋለም እያ كبرات تغتاتلتنا نلومي أدالينا زنبرنا سمناوي مدب سبورت تزازيم الله زمت سمون بقال استفلالي تحسوتات كساب نرغب نقول لنا ببزلنا سلام